መጀመርታ ብምድንጓይና ይቕሬታ ንሓትት። እዚ ኸዓ እቲ ኩሉ ግዜ ቀጻሊ ንብሎ፣ ማለት ከም ባህሊ ወይ ከም ልምዲ ሰሪጹ ዘሎ እቲ ምድንጓያት፣ እሱ ኣወጊድናስ ኩሉ ግዜ ኣብ ኩሉ ግዜ ብነዊሕ ተሰርሐ ብሓጺር ብቐልጢፉ ክድምሰስ ስለ ዘይክእል፣ ቀስ እንዳበለ ግን እቲ ህዝቢ ክለምድ ቀልጢፍና ክንመጽእ፣ እቲ ቀዳማይ ኩሉ ግዜ ከይህሰ፣ ኩላትና ኣብ ሰዓትና ክንውድእ፣ ኩሉ ፕሮግራሙ ክገብር መታን እዚኣ ክንለምዳ ይላቦ። እንቋዕ ደሓን መጻኹም። ክቡራትን ክቡራንን ተሳተፍቲ መደብ ድራር ጥበባት፣ ብመጀመርታ ዕድመና ኣኽቢርኩም ኣብዚ ብምርካብኩም ብስም ኣዳላዊት ኮሚቴ ድራር ጥበባት ልዑል ምስጋና ኣቕርብ። እንቋዕ ኣብዚ ኣብ ሓደ መኣዲ ከቢብና ብዛዕባ ጥበብ ከነውግዕ ሓሲብና ዝመስረትናዮ ፈላሚ መደብ ክንራኸብ በቓዕና። ጥበብ ንሓደ ሓድሽን ዘይጭበጥን ነገር ኣብ ርእስኻ ምስሊ ናይ ምፍጣር ስምዒት፣ ኣድናቖትን ግንዛበ ወይ ተውህቦ እዩ። ጥበብ መንነትካ ብንጹር ከርኢ ዝኽእል መነጽር እዩ። ጥበብ ውሽጥኻ እትገልጸሉ መበሃሃሊ መሳርሒ እዩ። ጥበብ ንዝጎደለ ክምልእን ንዝጎበጠ ትኽ ከብልን ዝኽእል ሓይሊ ዘለዎ ተውህቦ ውሽጢ እዩ። ብሓፈሻ ጥበብ ክግዛእ፣ ክሽየጥ፣ ክልወጥ፣ ክምንዛዕ፣ ክረአን ክጭበጥን ዘይከኣል ረቂቕ ተውህቦ እዩ። ጥበብ ብዝሰፍሐ መልክዑ ክንርእዮ እንተ ደኣ ኮይንና፣ ንዓለም ብዘደንቕ ኣገባብ ኣብዚ በጺሓቶ ዘላ ጥርዝን ምዕባለን ብልጽግናን ንኽትበጽሕ በሪ ዝኸፈተን ዝለዓለ እጃም ዘበርከተን ስራሓት እዩ። የቐንየለይ። ኣራይ መምህር የቐንየልና። ዕዱማትና እውን ደጊመ ደጋጊመ እንኳዕ ደሓን መጻኹም። ሓደ ሰብሲ እንታይ ክልተ ዓርኩ እንታይ ይብሎ ነቲ ዓርኩ፣ ዶክተር ካብ ሕክምና ዝወፃሉ ሰዓት ኩሎም ሓካይም እዮም። ግን ሞርቶም ክልቲኦም ይፋለጡ እሞ እንታይ ይብሎ ነዚ ዶክተር ሲ ንሰበይቱ ምስኣ ዝኾነ ጀሚሩ ኣሎ እሞ፣ ስለዚ ክወፅእ እንከሎ ሓገዝ ደልየ ኣለኹ፣ ምኽሪ ደልየ ኣለኹ ኢልካ ኣደንጉየኒ፣ ኣነ ድማ ጉዳይ ክገብር እየ ኢልዎ። ሓር እሱ ከዓ ዶክተር ወላዲኡ ተብተብ እንዳበለ ክወፅእ ክትሕግዘኒ ደልየ ኣለኹ ብሎ ኣብ እንዳ ሻሂ ኮፍ የብሎ ይሓቶ ብዛዕባ ከምዚ ብዛዕባ ከምዚ። ሕጂ ኣጋጣሚ እቲ ዶክተር ሳይኮሎጂስት እውን ስለ ዝነበረ ኣንቢብዎ ማለት ሲ እዚ ቆልዑስ ገለ ነገር ከደናጉደሊ እምበር ናይ ብሓቂ እቲ ሕቶታት ኣድልይዎ ከም ዘይኮነ ተረዲእዎ ማለት እዩ። ስቕ ኢለ ክምልሰልካ ጸኒሐ ደስ ክብለካ እምበር ዝኾነ ነገር ካባይ ፍልጠት ደሊኻ ኣይኮንካን ትሓተኒ ዘለኻ። ንምንታይ እንታይ ከም ዝትገብር ሓላፍ ንስኻስ ምሁር ኢኻ፣ እዚ ኢኻ፣ እዚ ኢኻ፣ እዚ። ኤኒወይ እንታይ ገይርዎ? ጠዊዎ ርእሱ። ንምንታይ ኢኻ ከምዚ ጌርካ ምስ በሎስ፣ ኣይትሓዘለይ ዶክተር፣ ኣነሲ ሓደ ዓርከይ ኣሎ ሕማቕ ሰብ፣ ነታ ሰበይትኻ ደልይዋሲ ሕጂ ናብ ገዝኣ ክኸይድ እየ እሞ ኣጽንሓለይ ኣዳናጉየለይ ኢልኒ ኢልዎ። እንታይ ይዛረብ ኣለኻ ኢልዎ። ሰበይተይ ዳ ቅድሚ 5 ዓመት እንድያ ሞይታ፣ ግን ሰበይትኻ ቸክ ግበር ኢልዎ። ስለዚ እዚኣ ነዞም ስነ ጥበበኛታት ብፍላይ ብልክዕ ትምልከተና ኮይና እያ ትስምዓኒ። ንሰብ ንጎድእ ዘለና እንዳመሰለና ሲ ነብስና ኢና ንጎድእ ማለት እዩ። ምክንያቱ ስራሕ ናይ ሓባር እዩ። ሓንቲ ነገር ኣላ ዘይትርዳእኒ ማለት እዩ። ወዲ ኤማ ዝሰርሓ ብልፅቲ ፊልም ንዓይ ተገድሰኒ እያ። እንታይ ተገድሰኒ መስለኩም? ኦድየንስ ከተምፀለይ እያ። ሽዑ እታ ኣነ ዝሰርሓ ፊልም እቶም ወዲ ኤማ ዘምፅኦም ኦድየንስ ክርእዩ ኢለ እየ። ሓደ ንፉዕ ደራፋይ ብዙሕ ግዜ ይሕመ ኣሎ ሓቂ ደርፍታትና ደርፊ ኣሎ ኢሎም እንታይ ደርፊ ኣሎ ገለ ገለ ብርቕ ዝብሉ ንፉዓት ደረፍቲ ግን ናብ ሙዚቃ ምልስ ከብልዎ ከለዉ እቶም ሰብ እቶም ንፉዓት ኣርቲስት ነቲ ሰብ ናብ ሙዚቃ ምልስ ከብልዎ ከለዉ ናቶም ጥራይ ኣይኮነን ዝስማዕ፣ ዋላ ናይቶም እህ እህ ዋላ ኣይትስማዕ ማለት እዩ። ስለዚ ናይ ሓደ ሰብ ዓወት፣ ናይ ሓደ ሰብ ዕቤት ንኹላትካ እዩ ዘገድሰካ። ንምንታይ እያ እዛ መንፈስ እዚኣ ካባና ርሒቓ ዘላ? ኣነ ኣይተረድኣንን እያ። ግን ናይዚ ወዲ ኣብነት ብጣዕሚ እያ ትምልከተና እሞ፣ እቲ ንፈጥሮ ጌጋታት ሲ ብድሕሬና ከይዱ ንዓና ይወግኣና ከይህሉ ከነስተብህል ይግብኣና እዩ። ብቐጥታ ናብ መደብና ንምእታው፣ መጀመርታ ግጥሚ ምሕጽንታ ትብል ብጸጋዝኣብ ገብረእግዚኣብሄር ክትቀርበልና እያ። ብድሕሪኡ ሓጺር ዛንታ ቃንዛ ኣልማዝ ትብል ብኣብርሃም ሓድሽ፣ ብድሕሪኡ ሞኖሎግ ሓዊ እየ ስኢነ ትብል ብዮሃንስ ነጋሲ፣ ቅጽል ኣቢሉ ድማ መምህር ሃብቶም ተወልደመድህን ግጥሚ ሓድሽ ህይወት ትብል ሒዝልና ክመጽእ እዩ። ኣከታቲሎም ናብዚ መድረኽ ክድይቡ እዮም። ብጣዕሚ ተቐበሉለይ። ምሕጽንታ። ዘርኢ ኣዳም ኢና ቀዳማይ ፍጥረትካ፣ ክብሩ እናሓለኻሉ ዘየኽበረ ትእዛዝካ። ኣዴና ከኣ ሄዋን ብኣርዮ ዝሸኽዐት፣ ሂብካ ዝኸላእካዮም እታ ተሃራፊት ገነት። ደቂ እዚኦም ኢና ደቂ እቶም እተኽብሮም፣ ፍቕሪ ሂብካ ህይወት ዘጽላእካሎም። ጸላኢና ይሰደዶ ካብ ገነት ዶ ደኣ ይስደድ? ኣቤት ፈጣሪ ዝውሳኔኻስ ክኸብድ። ንዝበደሉኹም ሕደጉሎም ኣበሳኹም ክሕደግ እንዲኻ ትብል። እንታይ ደኣ እሞ ዘይገበርካሎም ሕድገት? ግበር ኣይትግበር ጌርካዮ ትእዛዝ ሓላፍን መንግስትን። ብሓንቲ ጌጋስ ውርደትን ሕስረትን ኣብ ለምለም ነይሮምስ ናብ ጻዕርን ከርተትን። ደሓር እኳ ትሓይሽ ቆላሕታ ጌርካሎም፣ ድሕሪ ብዙሕ ጸሎትን ልሞናን ተስፋ ሂብካዮም፣ ፍቕሪ ስሒቡካ ተወሊድካ ድሒንካዮም፣ ገዓሮም ተቐቢልካ ቦታኦም መሊስካዮም። ንሕና ኸኣ ንሶም ብዝበደልዎ እሾኹን ተኾርባን ተመሓዚናዮ። ምድራዊ ተስፋ ንነብር ገነት ኤዶም ክንሰፍር፣ ጸገም ኣለና ግን ተግባራትና ንሓፍር። ኳሕኩሑኒ ክትብለና ኣይንኹሕኩሕ፣ ጸውዑኒ ክትብለና ኣይንጽውዕ፣ ለምኑኒ ክትብለና ኣይንልምን። ግን እባ ነዚ እንተዘይማሊእናኸ ኮይንና ዲና ኣብ ሓዊ ክንሰፍር? ኣብዚኣ እሞ ፈጣሪ ግደ ሓቂ ምልማን ክትፈቱ ባህሪ ሰብ ከይተርፍ ድዩ? ከይረኣና እናኣመና ብኣኻ እናተመካሕና በዚ እኮ ምመሓርካና ከይተጸባጸብካ በደልና። ኣበይ ኔርካ ከኣ ትብል ኢኻ? ብልቢ ዲኻ ዝነበርናዮ ጠፊእካ? ኣብታ ንኣዳምን ሄዋንን ዝደርበኻዮም በረኻ እንታይ ትገብር እውን ኣላ? መልሰይ ብሕቶዩ፣ ንምንታይ እናፈለጥካ ትሓትት? ርሂጽካ ብላዕ ምሽ ኢልካ፣ ጽዒረ በልዕ ምህላውካ ኣሚነ ኸኣ ንስምካ ጽውዕ። ምኾነ መልስና እዚ ዶ ኣይምኣኸለን? ዝኣመነ ይድሕን ኢልካና ብምሉእ ልብና ኣሚንና፣ ደገና ሓሊፍካ እናፈለጥካ ውሽጥና፣ እንታይ ደኣ እሞ ሕግታት ተብዝሓልና? እንተ ጾምና ስግዳን ንርስዕ፣ እንተ ጸለና ሕግታት ንጥሕስ፣ እናሓገዝና ቂምታ ነብዝሕ፣ ፈተውቲ ስጋ መንፈሳውነት ዘይንኽእሎ፣ ከላ ደኣ ናትናስ እንታይ ከ ክትብሎ? ደቀይ ፍቑራተይ እናልካናስ ኣፍሪሕና ፍርድኻ፣ ከም ኣቦ ንውሉድ ጠፍ ኣቢልካ ከይተእብደና፣ ኣብ ምጽኣት ዓለም እዩ ምርኻብና ከኣ ኢልካና። ምምጻእ ደኣ ምምጻእ፣ እንታይ ሒዝና እሞ ክንጽበየካ ኢና? ትዕላልና ስሌና ተሰቒሉ፣ በጃ ሓሊፉልና ዕዳና ከፊሉ፣ እንተ ሕግኻ እምብዛ ተሪሩ፣ ሰባት እንከለናስ ፍጹማት ኩኑ። ኩሉ እሞ ይትረፍ። እታ ስምዕታ ሓንቲ ንብለካ፣ ንዓና ንሓጥኣን እንተዘይምሒርካ፣ ብኸመይ ደኣ መሓሪ ክንብለካ? እቲ ጻድቕ ደኣ ብግብሩ ይጸድቕ፣ ኣይፈልካን ፈጣሪ፣ ፍርድኻ ኣጸብቕ። የቐንየለይ። ሓወይ፣ ናብዚ ዲኻ? ተማልኣኒ ቆርብ፣ ተማልኣኒ ቆርብ፣ እዛ ዓቐብ እዚኣ ኣውጻኒ። ኣይመለስካለይ፣ ከይመለስካለይ ኬድካ። ሓፍተይ፣ ተማልእኒ ብኣምሳኺ፣ እዛ ዓቐብ እዚኣ ኣውጽኒ። ኢዳ ነጺጋትለይ ከይዳ። ሓውየ ስኢነ። ራእና ኢሉኒ ኣካለይ። ህሉው ምዉት ኮይነ። በብራኸይ ተታሒዘ። ተወሊዱ ዝመኸነ። ኣሕዋት ከለውኒ፣ ኣሕዋት ከለውኒስ፣ ኣሕዋት እየ ስኢነ። ሓደ ዝድግፈኒ የለን። እንትርፎ ዝጠልመኒ ኣብ ጎነይ ኮይኑ ድርዒ ዝኾነኒ ኩርኳሐይ ዘቐንዝዎ ካብ መሬት ዘቕንዓኒ ኣይረኸብኩን፣ ኣይረኸብኩን። ሓውየ ስኢነ ተስፋ ዝህበኒ ኣይረኸብኩን። ሓው፣ ሓው፣ ሓው። ራእይዋ እሞ ሰውነተይ ማህሚና ከም ወረቐት ዝድግፋ ስኢና ሓንሳብ ምስ ወደቐት። ራእይዎ እሞ፣ ራእይዎ ሊኣንቲ ሕሰም ብላዕ እዩ ቆጺለን መሲለን በዓቲ። ራእይዎ እሞ፣ ራእይዎ እግረይ ከብዲ ኣድጊ መሲሉ ተወዲኡ ደመይ። ኣነ ግን፣ ኣነ ግን ሓውየ ስኢነ ተገዲዐ ጎነይ ኣቢሉ ዝግብጣ ነብሰይ። ሓው፣ ሓው፣ ሓውየ ስኢነ ሓው። ኣብዛ ጸባብ ገዛ ኣእውየ፣ ኣእውየ፣ መስየ ስኢነሉ። ስቕ ኢልካ ኣውያት ረዳኢ ዘይትረኽበሉ። ደሓን ትእቶ ገዛይ፣ ደሓን ትእቶ ገዛይ ግን ንድምፀይ ብመቓሊሓ ትምልሰሉ። እምበር፣ እምበር ሰብስ የለን፣ እምበር ሰብስ የለን ንኹነታተይ ዘቕልበሉ። ሓውየ ስኢነ ሓው። ነበልባል ውሽጠይ ስቕ ኢሉ ይእጎድ፣ ሓመልማል ግዳመይ በብሓደ ንኽቕምረር ይግደድ። ዓቕላ ዝጸበባ ነብሲ ብመንከሳ ትሓክኽ፣ ስቕ ኢላ ተዕለብጥ፣ ንላዕሊ ትፈሓኽ። ሓው ግን ኣይረኸብኩን፣ ሓው ግን ኣይረኸብኩም፣ ሓው ኩንኒ፣ ሓው፣ ሓው፣ ሓው። እቶም ሰበይ ዝበሃሉ ጸጋይ እናረኣዩኒ ጸማልያ መሲላ እዛ ነብሰይ። ኣይራህርሁን፣ ኣይራህርሁን፣ ናብ እንጀረኦም እዮም ዝጎዩ። ምስ ሞትኩ ሓወይ፣ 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 ሓወይ ኢሎም እዮም ክበኽዩ። ኣነ ግን፣ ኣነ ግን ሓውየ ስኢነ ብህይወት ከለኹ ዝኣልዩ። ኣነ ግን ሓውየ ስኢነ ብህይወት ከለኹ ዝኣልዩ። ኣካለይ ከይንቀሳቐስ ናይ ፈጣሪ ጽሕፍቶ ተማርር ትውዕል ብኹነታት ዘላቶ። ረዳኢ ዘይብላ ነብሲ ተጎዝጒዛ ጸገም ተስፋ ቆሪጻ ቀልጢፋ እያ ትድርዓም። ሓው ኩኑኒ በጃኹም፣ ሓው ኩኑኒ በጃኹም፣ ሓውየ ስኢነ ብህይወት ከለኹ ዝቋዝም። ሓው ኩኑኒ፣ ሓው ኩኑኒ፣ ሓው፣ ሓው፣ ሓው። ኦኬ፣ ህያበይ ትብል ኣላትኒ ማለት እዩ። ህያበይ። ኣብ መንጎ ሕውነታዊ ወግዒ መዓስ ብኸመይ እንድዒ ሰሊካ ኣቲኺ ንውሽጢ ውሻጠ ልበይ ክትፈልጢ። ኣሻብኪ ሃኒጽክሉ ደርቢ ዝንገዶ ብዕለተ ፍቕሪ። ኣነ ብገርሂ ሓወልቲ ተጣጥሒ ምስልኺ ኣብ ልበይ ትጭርሒ። ኣነ ብገርሀይ ዘርኢ ፍቕሪ ትዘርኢ ማዕገር ባህጊ ትመልኢ። ኩሉ ብገርህና ፍቕሪ መሊኡ ውሽጥና። እወ እቲ ሓላል ፍቕሪ ፍቓድ ህያብ ናይ ፈጣሪ። ኣሻቡ ቅብኣ ፍቕርኺ ምስ ደመይ ተጸንቢሩ ኣብ ኣካለይ ዘይሩ። ሽዑ ሓቦ ተስፋ ራኢ ሰሊምክኒ ጽባቐ መጻኢ። ኣብቲ እኳ ፈታኒ ህሞት ህላወይ ምስ ቀረበ ንሞት። ኣብቲ እኳ ዘንጠጠየ ከቢድ ደበና ክሪኦ እኳ ዘፍርሕ ኣመና። ሽዑ እኳ በርቅን ነጎዳን ሒዙ ሓያል ህቦብላ ተጎዝጊዙ ክጥሕረኒ ኣብ ዘባነይ ጽሒሑ። ሽዑ ይነጉድ ይሕንሕን ይሸብብ ሩሕ ሕልናይ ክዕርብ ፉፍ ሽሽ የንጎድጉድ ብዘይ ዕረፍቲ ከጥፍኣኒ ምእንቲ። መሰረት ወነይ ከንቀጥቅጥ ንሓሰ እምነተይ ከንቀጥቅጥ ሻቡ ለካስ ሽዑ መጺኽኒ ካብ ፈጣሪ ዝኾነኒ ድኳን መጽለሊ። ካብቲ ሓያል ማዕበል ንጥፍኣተይ ዝንከባለል መርከብ ኖህ ኮንኪ መድሓኒት ካብ ብርቱዕ ፈተና ገለጋሊት ብምኽሪ ብዓቕሊ ሕምቀተይ ትነቕሊ ሰሪሕክንስ ደሊ በብሓይሊ። የንሳፍፍ ኣለኹ ኣብ ሰማይ ሰላመይ በዚሑ ደሚቑ ከም ጸሓይ ኮንኪ ዋና ልበይ ባዕልኺ ንውሽጠይ ልዕለይ ትመልኪ። ዘይኣነ ደኣ ከም ላህመት ላዕላያ ዝፈልጣ ብህርመት። ግና ኣለኻ ሓተኪ እዛ ልበይ ክንዲ ዕማኾ ትኾኖ ምስልኽን ውዕለትክንሲ ከመይ ኢላ ትጸሮ? ህያበይ የቐንየለይ። ከመይ ኣለና? እዚ መድረኽ ንዘረባ ዝዕድም ኣይኮነን። ኣነ እውን ሓጻር ግጥሚ ክገጥም እየ። ሰላም ስኢኑ ዓለም እንክትፍጠር ቀደም ሰላማዊ ዝንጉሳ ግርምቲ ቅሳነት ዝነገሳ ምድረ ባሕራ ንጹህ ምኡዝ ዝኣየራ ጥሩይ ዝወቀበት ተሃራፊት ስፍራ ይብሉና ነይራ። ሰብ ግና ዝጸዋዒ ሽግር ርግኣታ ዘሪጉ የእትዩላ ዕግርግር። ፍትሒ ሰማይ ንዒቑ ምድራዊ ሹም ብሂጉ ምሂዙ ምህዞ እዩ ገዛእ ጥፍኣቱ። ተመስገን ዝረሓቖ ልቡ ስስዐ ምስ ወሓጦ ሓድሕድ ተባሊዑ ዝሰፍሓ መሬት ጸቢባቶ። ጉድ እዩ። ሰብ ሰብ ጸሊኡ ይትፍነን፣ ሓው ሓዉ ቀቲሉ ይትዕነን። እሞ ደኣ ከመይ ኢሉ እዩ እዚ ሰብ ሰላም ስኢነ ኢሉ ብምረት ዝዛረብ? ብሓቂ ድዩ ሰላም ስኢኑ ወይስ ሰላም እያ ሰብ ስኢና? መን እዩ ሰላም ስኢኑ? በዚ መድረኽ ዘዕበናሉ እዋን ማለት እንድዩ። እንታይ ክብል ጸኒሑ ኣሌክ፣ መጀመርታ ሰንዓፈ ከይደስ ከምዚ ኢለ ምሂረ፣ ቲያትር ድራማ ምሂሩ ገለ ከምኡ እንዳበለ መፅዩ። ኣነ ንመጀመርታ ግዜ መድረኽ ተደየብኩሉ ከዓ ሰንዓፈ እዩ። ኣብ 89 ወርሒ 2 ዕለት 19 የካቲት ማለት እዩ። ንመጀመርታ ግዜ መድረኽ ወፅየ። ሰብ ክጥምት ኣይክእልን እየ ነይረ ቅድሚኡ። ኣደይሲ ንመምህርና ክኸይድ ከለኹስ፣ "ዋይ የማነ ወደይ ከመይ ጌርካ ደኣ ክትምህሮም ኢኻ?" ገለ ገለ። ሓቃ እያ። ኣብ ኮሌጅ ከለና፣ ኣብ ሓደ ናይ ሓደ ግሩፕ መራሒ ተወፃኹስ ኢደይ ኣንቀጥቂጡሲ እታ ወረቐት ክትብል ትስማዕ ነይራ። ወላ ሓንቲ ኣይፈልጥን እየ፣ ተመኩሮ የብለይን፣ ገለ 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 ዓይኒ ሰብ ክጥምት ኣይክእልን እየ ነይረ። ከምዚ ሕጂ ደፋር ኣይኮንኩን ማለት እዩ። ኤኒወይ፣ ወፅየ ሽዑ ቀልጢፈ ናበየ ከይደ? ናብ ከረን ተመዲበ። ከረን ምስ ከድኩ ልዋም ጸኒሓትኒ ማለት እዩ። በዓል በረኸት ምስግና፣ በዓል መምህር ገብረ ህይወት ጎይትኦም መምህርኩም ነይሩ ኸውን፣ ስውእ እዩ ሕጂ የለን፣ ዝኣመሰሉ ደሓር ጸኒሓትኒ። ሕጂ ኣብ ሰንዓፈ፣ መራሕ መድረኽ ኮይነ እየ ወፅየ። ኣብቲ ግን፣ መራሕ መድረኽ ኮይነ እንዳኸድኩ ኣጋጣሚ ሓደ ካብ ኣባል ናይ ሕድሪ ትብል ተዋስኦ ነይሩ። ኣስመራ ዩኒቨርሲቲ ብምፅኡ ይኸይድ እሞ እቲ ናቱ ግደ ሓዞ ይበሃል። ኣስመራ ከዓ መገሻ ኣለና ሽዑ ድራማ ክነርኢ። ክንደይ መዓልቲ እየን ተሪፈናና ዘለዋ? ክልተ ሰለስተ እየን። ግን ህንጥዩነት ክዋሳእ እቲ ፖርሽን ቀጻሊ ምስኦም ስለ ዝኾንኩ ከም መራሕ መድረኽ ኩሉ ፈልጦ እየ። ሽዑ መምህር እዚኣ በል ሓዛ ኢለ ሒዘያ ማለት እዩ። ሽዑ ናበይ ከይድና? ኣስመራ ሲነማ ኣስመራ ንመጀመርታ ግዜ ኣብ 93፣ 31 ዓመት ኢና ንዛረብ ዘለና። ኣብ ኣስመራ ክሕምብስ ጀሚረ ማለት እዩ። ሕጂ ኣብቲ እዋን፣ ካብ እታ ዝሰራሕክዋ ሕድሪ ናይ ዲዘሎ ደይኮነስ ሕድሪ ንሕና ደፍረናያ ነይራ ማለት እዩ። ኣብ ጀርመን ተሳኢላ ኣብ ኤውሮጳ ዝተዘርግሐት ኣብቲ እዋን እቲ 31 ዓመት ኢና ንዛረብ ዘለና። ሕጂ ብኡ እታ ፖርሽን፣ ወሲደያ፣ ቀንዲ ተዋሳኣያ ሒዘያ፣ ይዋሳእ ማለት እዩ። ሕጂ ካብኡ ናይ መድረኽ እንዲና ከነዕልል ክበኩም ደልየ። ኣብ ሓደ ፖርሽነይሲ እንታይ ድብል ነይሩ? ከምዚ ጥልመት እዩ ማለት እቲ ብሜዳ ዝመፀ፣ ዜሮ እያ፣ እታ ጅባ ዜሮ እያ ነይራ፣ እታ ስፊት እያ ነይራ፣ ኣይተቐደደትን። ገለገለ ከዓ ምፅእ ምስ በሉ ጠዋሊ ሰፍየማ። ብሓፈሻ እቲ ዝነበረ ከዓ ቁናዕ ኣሎ፣ ኩሉ ኣሎ። ሕጂ ኣብቲ እዋን እቲ፣ ብዛዕባ ሓደ ከታልለኒ ዝደሊ እሞ ኣነ ዝብድሆ ወዲ ሓወቦ እያ ነይራ። ሕጂ መጨረሻ ነቲ ሰማእታት ዘረከቡና፣ ሓላፍነት ከም ተጋዳላይ ማለት እዩ። እቲ እዋን እቲ በርሀ ዝበሃል ኣቦይ እቲ ኩሉ እቲ ወዲ ሓወቦይ ዝብሎ በርሀ ሕማቕ ኮይኑ እምበር ኩሉ ምገበረልካ፣ ቀይሕ መስቀል ሓላፊ እዩ ገለ እዩ ድብሎ። ንዓይ ከዓ ኣቦይ እንታይ ድብለኒ? ብርክኻ ሰበር ጥራሕ እዩ ድብለኒ። ምክንያቱ ኣይገበርኩሉን። እንታይ ይደሊ ዘሎ ኣቦይ? ረድኤት ከምፃሉ ገለ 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 ይደሊ ዘሎ። ኣነ ከዓ ናይ ሰማእት ሃገር እያ፣ ሰማእት ዘረከቡና ክኸውን ኣይክእልን እየ ዝብል። ኣብ መጨረሻ በዚ ኢና ንገራጮ። እታ ደይርስዓ 31 ዓመት ኣብ ርእሰይ ዘላ ክሳብ ሕጂ ንሳ እያ ክደግመልኩም። ምስ መረረኒ ማለት እዩ። ኣነ ሕድሪ ኣለኒ። ሕድሪ ካብ ስዋኣት ብጾተይ ዝተረከብክዎ ሕድሪ። ንሕና እዮም ብኣካል ካባኹም ንፈለ እምበር ወርትግ ምሳኹም ኢና። የዒንትና ወዕንትና ኣብ ልዕሊ ኩሎም ህልዋት የቋምታ። ናጽነት፣ እወ ናጽነት፣ ናጽነት ንበይና ዕምበባ እያ። ንሕና ኸኣ ዕምበባ ኢና ረኪብናኩም ዘለና። እዚ ዕምበባ እዚ ናብ ፍረ ቀይሮ እሞ ህዝብና ዓንጉሉልና። እዚ ምስ ዘይትገብሩ ግን የዕጽምትና እሾኽ ኮይኑ ይጋእኹም። ደምና ኸኣ ጨቅዩ ክሳብ እግርኹም ሓዝኩም ዝብል ለባ ሰማእታት ከመይ ገይረ ክሰግሮ? እወ ከመይ ገይረ ክሰግሮ? ክሰግሮ ኣይክእልን እየ። ብመድረኽ ስለ ዝሓለፈ እዩ ብዘይ ማይክሮፎን ክዛረብ ጸኒሑ። ኣነ ግን ኣይሓለፍኩን ብመድረኽ፣ ማይክሮፎን እየ ዝዛረብ። የቐንየልና መምህረይ ስለቲ ዝሃብካና ጦብላሕታ። ካብዚ ብምቕጻል ኣቐዲመ ገሊጸ ጸኒሐ፣ ጻዕረ ሞት ትብል ግጥሚ ቴድሮስ ገብረኪዳን፣ ብድሕሪኡ ሓጺር ዛንታ መን እሞ ይንገራ ትብል ብሚካኤል ጸጉ ተከታቲለን ክቐርባልና እየን። ቴዲ ናብ መድረኽ። ሕራይ ከመይ ኣምሲና? ጻዕረ ሞት ትብል ግጥሚ ሒዘ ቀሪበ ኣለኹ። ጻዕረ ሞት። እቲ ዘይገጣሚ ብጻዕረ ሞት ክኸውን ዝደለየ ገጣሚ ቃላት ኣኻኺቡ ክጽሕፍ ምስ ጀመረ ግጥሚ፣ እቶም ቃላት ኣብዮሞ ምግጣም ፈሊጦሞ ግዲ ኮይኖም እንዶ ከም ዘይብሉ ምግጣም። ሽዑ እቲ ዘይገጣሚ ብጻዕረ ሞት ክጽሕፍ ጀመረ ግጥሚ፣ ኣብቲ ምግጣም ዘሎ ምግጥጣም ምስጢር ኮይንዎስ ገዲፍዎ ምግጣም። የቐንየለይ። ኣብ ፊተያ ቆይማ ብግርማኣ ዓይኒ ትወግእ። ማርያም ኢልካ እምበር ትሳለማ ፍጥርቲ ክትብላ ተስግእ። የማን ጸጋም ክመላለስ ይወዛወዝ ይሻቦብ ንፋስ። ጸጉሪ ርእሳ ኣብ ሕቖኣ ወሪዱ ንጠመተ ኣዒንተይ ኣራጒዱ። ጉዕዞይ ኣቋሪጸ ዋኒነይ ረሲዐ ብደወይ ነቒጸ ቀልበይ ኣጥፊአ። ኣይመኸርኩን እንታይ እያ ክብላ ክትርእየኒ ኢለ ኢደይ ኣወዛዊዘላ። ወይ ከቆልሕ ክትሰምዓኒ እውን ተዳህያ ወይ ከ ኣቤት ክትብል። ኣስጊላ ድያ ኣጽቂጣ እንድዒ መን ይፍለጣ። ዘለኒ ትብዓት ኣኻኺበ ክኸዳ ብል እሞ ወሲነ ሰገን በረኻ ትመስል ክሳዳ ቅንዕ ከተብል ከብደይ ዝርብትን ምኽኽ ካልእ ክውን። በቃ ቀሪበ ከየዘራርባ ድፍረት ኢለ ከደ። ኣነ ከይስጉም ብኣኣ ተዘኒበ ኩሉ ሓዳዲገ ኢደይ ሂበ እንተ ንሳ ኣይግዳዳ። ትዕቢት ተራእይዋ ልበይ ጸቒጣ ኣብኣ እሞ ትጽናሕ እንተሐሽዋ ቀልበይ ክመልስ በይነይ ዝብሎ እዩ። ምዃን መን ይፈልጥ ንሳ እውን ብትርኢተይ ተዓኒዳ ከምዚ ኸማይ ትኸውን ጽባቐይ ክተድንቕ ተገዲዳ። እንታይ ወጸኒ ኣነስ መሀነን ጎራዝ ዓዲ ዝብላለይ ሃነን ክብል ነብሰይ መኺረ ደፊረ ስጉመይ ወሲኸ ቅርብ ኢለያ ደፊረ ከም ሓድሽ እየ መኺኸ። ጉዳም ንዓይንን ልብን ኣዳም ትመልእ ተፈጥሮ በዲልዋ ንርእሳ ዘይትመልእ ባሕታዊት ናይዛ ዓለም ኣይትርኢ ኣይትሰምዕ ሄለን ከለር ኮይና ልክዕ። ኣለዉ። ጣቕዒት ነውሕድ ኣለና። ካብዚ ቀጺልና ብስነ ጥበባዊ ፍቓዱ ገብረእግዚኣብሄር መልቀስ ናይ ኣቦታትና ከቕርበልና እዩ። ቅድሚኡ ግን ኣብዚ መድረኽ ሓደ ሰብ ክጽውዕ ደስ ምበለኒ። ካቢላ፣ ሓደ ግዜ ናብ መድረኽ ክጽውዓካ። Thank you። ሓንቲ ሕቶ እየ ክሓቶ ደልየ። ማለት እዚ ከምዚ ኣጋጣሚ ምናልባት በዓል መምህር የማነ ክነግርዎ ጸኒሖም፣ እቲ ሙቐቱ ኣብ ምንታይ እዩ? ኣብቲ ምብህሃልን ምውርራስን ስለ ዝኾነ፣ ብዛዕባ መድረኽ ዘለዎ ተዘክሮን ነዚ ሕጂ ፈጢርናዮ ዘለና መድረኽ ድማ እንታይ ተሰሚዕዎ ኣሎን ንእሽተይ ቃል ክህበና ጥራይ እየ ክዕድም። ጽቡቕ፣ ኣዝዩ ጽቡቕ መደብ እዩ። ቁሩብ ኣብቲ ምድላዋት ዝሓጸረ ኮይኑ ይስምዓኒ። ማለት ወዲ ሰብ ኣብዛ መድረኽ፣ ኣብ መድረኽ ንምንታይ ኢና መልእኽቲ ነመሓላልፍ? ብዜማ ድዩ? ብሓጺር ዛንታ ድዩ? መልእኽቲ ነመሓላልፍ። ኣብ ገለገለ እዋናት እንታይ እዩ፣ ገለገለ ሰባት ግን ናይ መድረኽ ባህጊ ዘለዎ እንታይ ሒዞም ይመፁ ኣይፈልጦን እየ። በቃ ኣብ መድረኽ ደይቦም ንክረኣዩ ዝደልዩ ሰባት ኣለዉ። ሕጂ ማለት እንድሕር ዝኾነ ሰብ ኣብ መድረኽ ተደይቡ ኣለኻ ከዓ እቲ መድረኽ እንታይ ክኸውን መሲሉ? ኣሰልቻዊ። ንቐጻሊ ሰሓቢ ኣይከውንን። ስለዚ እቲ ቁሩብ እቲ መድረኽ ብጣዕሚ ጽቡቕ እዩ ዘሎ፣ ቀጽልዎ። ግና ቁሩብ ሓደ ክልተ ሰሙን ከይተሓጽረኩም፣ ተሓጽር ከይትኸውን፣ ምናልባት ነቲ ግዜ ምድላው ሰባት ገለ ፕላስ ገለገለ ከዓ እንተኣሽም ግበሩ፣ ግዜ ሃብዎም፣ ረኣይዎም ነቶም ሰባት። ክእረም ዘለዎ ነገራት ከዓ ኣርምሎም። ምክንያቱ ከም ዝብለኩም ዘለኹ ክምቅር እቲ መድረኽ እምበር ጽቡቕ ተበግሶ እዩ ዘሎ። ብሕጂ እውን ኣብ ቀጻሊ እውን ንሕና ክንመጽእ ኢና፣ ክንሳተፍ ኢና። ብግጥሚ ድዩ ብዜማ ክንሳተፍ ኢና። Thank you። ከምቲ ኣቐዲምና ክንገልጾ ዝጸናሕና፣ እዚ መድረኽ ዋና ይብሉን። ዋላ ኣብታ ኣዘራርባ ዓሪባ ኢኹም፣ ኧረ ግበርዎ ገለ ትብል ማለት እያ። ዝገብሮ የለን። እንታይ ደኣ፣ ምብጋስ ስለ ዘድሊ ጥራይ ኢና ተበጊስና። እዚ መድረኽ ናይ ኩላህና እዩ። ኩላህና ተሳተፍቲ፣ ኩላህና ኣለይቲ ኢና። ከምቲ ዝበሎ ሕጽረት ኣለዎ። ኣነን መምህር የማንን ኢና ጃስት ኣብዛ ጉዳይ ጸኒሕና፣ ምስ ካልእ ኩሉ ብዙሕ ጉዳይካ ማለት እዩ። ካብ ሕጂ ግን እቲ መድረኽ ክፉት እዩ። ብዝኾነ ዓይነት መንገዲ፣ እቲ ዝተሓጎሰ ናይ ብሓቂ ልቡ ዝተሰምዖ ሰብ ነቲ ስራሕ ድልው ዝኾነ ይርከበና ድሕሪ እዚ መድረኽ ማለት እዩ። እዚ መደብ ብጣዕሚ ደስ ዝብለካ መደብ እዩ። ብኡ ግዲ ዓቢና ኮይንና ከኣ ገለ ነገር የዘኻኽረካ። ንሎሚ ምናልባት ካብ ስነ ስርዓት ወጻኢ እየ ክገብር መስለኒ። በቲ ድሕሪት ኣሎ ተስፊት ዓይኑ ጸቕጠለይ ገለ ኣሎ። ማሰን መልቀስን ብባህላዊ ኣልባሳት ነናቶም ስርዓትን ኣከዳድናን ኣላባብሳን ናቶም ዝኾነ ምውንዛፍ ምሽ ነንናቱ ኣለዎ። ንመርዓ ትውንዘፍ ኣወናዝፋን ንሓዘን እትኸይድ እድያታ ገልቢጣ ትኸይድን እና ሕጂ ዳ ኦሮሞ ሪኢኻ ከምዚ እዮም ልብስስ ነይሩ እዩ ኣብዚ ገለ ኢሎም። ደሓን ንሎማዓንቲ መጀመርቱ እንድዩ። ከምኡ እንዳበልና ከዓ ቀፃሊ ክንከይድ ኮልና ግን ወግዒ ኣለባብሳ፣ መላቐሳይ እንታይ ዓይነት ኣተዓጣጥቃ ይዕጠቆ ነፀልኡ ናቱ ስርዓት ኣለዎ ማለት እዩ። ንእግረ መንገደይ መጠንቀቕታ ክትኮነኩም ኣብ ገለ ገጠር ከይድኩም ኣብ ኢዱ ጠምጢምዋ እንድሕር ፀኒሑ ነፀልኡ ነገረኛ እዩ ማለት እዩ። ክበኣስ ዝተዳለወ እዩ። ኣብዚኣቱ እንድሕር ጠምጢምዋ እዛ ፀጋሙ ኣብዚኣ እንድሕር እታ ነፀልኡ ጠቕሊልዋ ኣሎ ሓደ ገለ ነገርስ ኣሎ ማለት እዩ። ወይ ዳዕወጂ ገለ ገለ ማለት እዩ። እዚኣ መከላኸሊት እዮም ዝጥቀሙላ። ሕራይ ንሎማዓንቲ ብዙሕ ግዜ ኣብ ዝተፈላለየ መድረኻት ነዛ መልቀስ እዚኣ ኣንቢበያ ኣለኹ። ብጣዕሚ እየ ዝፈትዋ። ኣዝያ ድማ ፍልጥቲ ፌመስ ዝኾነት መልቀስ እያ። ፍልጥቲ ክገብራ ቀንዲ ዓቕማ ፍልጥቲ ክትከውን ዝገበራ ነገር መጀመርያ ክቡር ኣቦና ኣስታት 100 ዓመት ዝገበረት መልቀስ እያ ክትከውን ትኽእል ማለት እዩ። ምኽንያቱ ምምፃእ ሃይለ ስላሴ ፌደሬሽን ድርኡ እያ እዚኣ መልቀስ እዚኣ ተለቒሳ። ሕጂ ኣቦና ማሰኛ ኣቦይ ተወልደ መዓሾ፣ ባሻይ ተወልደ መዓሾ ፍሉጥን ክኢላን ስለ ዝነበሩ ድማ፣ ግኑን ስለ ዝነበሩ ድማ ቀልጢፋ ናብ ኩሉ እዝኒ ሰብ ክትበፅሕ ገይሮማ እዮም። ልዕሊኡ ከዓኒ ኣብ ቀብሪ ጀነራል ተላ ዕቁቢት ኣብ ቀብሩ ስለ ዘይተረኸቡ ኣቦይ ተወልደ መዓሾ ኣብኡ ስለ ከልቅሱሉ ዘይከኣሉ ብድሕሪኡ ብዝተረኸበ ኣጋጣሚ ናይ ሓደ ቀብሪ ናይ ወይዘሮ ደስታ ዝበሃላ ሰበይቲ ዓባይ ናይ ዕድመ ጸጋ ዝነበራ ሰበይቲ ምስ ሞታ ኣብ ቀብረን መልቀስ ኢሎም ምስ ተጸውዑ ንዐአን ገዲፎም ንተላ ዕቁቢት ዘልቀሱሉ እያ ማለት እዩ። ንእሽተይ ኣፍልጦ ክህልወና ንመን ከም ተለቐሰት ማለት እዩ። ናብታ መልቀስ ክንከይድ ኢና። ኣቦይ ተወልደ መዓሾ ኣብቲ መልቀስ ተረኺቦም ነደይ ደስታ ከልቅሱለን ማለት እዩ። ኣደይ ደስታ ዘይመታስ መን ክመታ? ብዮሃንስ በሊዐን እንድየን 100 ጣይታ፣ ብጥልያን እውን በሊዐን እየን 50 ጣይታ፣ ብፌደሬሽን እውን በሊዐን እየን 100 ጣይታ፣ ብእንግሊዝ እውን በሊዐን እንድየን 50 ጣይታ። ኣደ በረምቦራስ ንጉሰይ ኣደ ጎይታ፣ ኣደ ሻምበል ሓጎስ ኣደ ጎይታ፣ እዚኤን ዘይመታስ መን ክመታ? ይመታ እምበር ይገተታ፣ ክላ ወደይ ኣገለኻ ተላ ጎይታ። ንኤርትራ ገዚእዋ ብምልእታ፣ ሽጉጥ ናይ ልኡል መኮነን ዓጢቕዋ ብጥቕልልታ። ክላ ግዳብ የሎ ተላ ጎይታ፣ ሰረወታይ ኔርካ ብተላ ዕቁቢት ትዕበ፣ ሓማሴናይ ኔርካ ብተላ ዕቁቢት ትዕበ፣ መታሕታይ እውን ኔርካ ብተላ ዕቁቢት ትዕበ። ዓዲ መንጎቲ፣ ኣቱም ዓዲ መጎንቲ፣ ኩላትኩም ጭዋታት፣ ኩላትኩም መኳንንቲ፣ መራሒኹም ትልንቲ፣ ዳሕራይኩም ሰርጌንቲ፣ ኣበይ ደኣ ውዒልኩም እታ ሓሙስ መዓልቲ? ኣበይ ደኣ ውዒልኩም እታ ሓሙስ መዓልቲ? ተላ ተረኺቡ ዶ ኣብታ ዓባይ ደንበ? ተላ እንድሕር ኣብ ሓመድ ተደበ፣ ክላ ለይቲ ህደም መዓልቲ ትጸበ ኢሎም ኣብቲ ቀብሪ ናይ ኣደይ ደስታ ንሶም ንተላ ዕቁቢት ኣልቂሶምሉ ንብለኩም። እዚኣ ትመስል። ካልእ ግዜ ክንመጽእ ኢና። Thank you, thank you. ድራማ እንዳተዳለኹም ቅድሚ ምውራዱ እንታይ ክሓቶ ደልየ፣ ከምዚ ቀዲሞም ክገልፅዎ ዝፀንሑ ካብቶም ኣብ መኣዲ ስነ ጥበባት ደብዳቤ ብፅሑ ገለ ተባሂሎም እንዳተላኣኹ ዝዓበዩ እንድዮም። ሓደ ናይ ሽዑ ዝነበረካ ተምሳጥ ኣብዚ ሕጂ ኮይንካ ክትዝክሮሲ እስከ ገለ በለና። ባ፣ ሎሚ ደኣ ዕድለኛ እየ፣ ኖርማል ደይበ ገለ ገለ። ቅድም ኣብ ቁርሲ ቀዳም ኣብ ጠዓሞት፣ ባይ ዘ ወይ፣ ናቱ ዝኽርታተይ ካልእ እውን ኣለኒ። ሎሚ ብሞባይል እናተደዋዊልና ኣርቲስት ንራኸብ መስለኒ፣ ምሽ? ቀደም ከዓኒ እንታይ ነይሩ? ኣብ ሰገነይቲ ዳዕሮ ስነ ጥበብ ነይራ፣ ኣብ ዓዲ ቀይሕ ፈልሲ ስነ ጥበብ ዓዲ ቀይሕ ነይራ፣ ኣብ ዓሰብ ከዓኒ ኩፍሳ ስነ ጥበብ ትበሃል ነይራ፣ ኣብ ኣስመራ ከዓ ከምኡ ቁርሲ ቀዳም ኣብ ጠዓሞት። ተደይተጋግየ እንድዒ ጌጋ ይኽላለይ እምበር ቁርሲ ቀዳም ኣብ ጠዓሞት መስለኒ ንኹለን ዝወለደተን ደቃ እየን ኩለን። ኣብ ከረን ነይሩ፣ ኣብ ጋሽ ባርካ በረንቱ ነይሮም። እዚኦም ኩሎም ብምንታይ ንራኸብ መስለኩም? በቲ ኣጋር ጋዜጠኛ ከይዱ ጸብጻብ ዝህቦ ወይ ኣብ ድምፂ ሓፋሽ ወይ ኣብ ምስትምቓር ግጥሚ ወይ ኮላይ ኣብ ጋዜጣ ብዝወፅእ ኢኻ ትራኸብ። ሕጂ እዋ በዓል መን ኣባላት ነይሮም ሕጂ ክነግረኩም ይኽእል እየ። ኣብ ሰገነይቲ በዓል መን ነይሮም፣ ኣብ ዓዲ ቀይሕ ከዓ በዓል መን ነይሮም። በዓል እርጋለም ምሳየ፣ ተስፊት ዮሃንስ፣ ኣማኑኤል ተኾንዳ ኣብ ዓዲ ቀይሕ ነይሮም፣ እዝክሮም። ጸጋይ ኣስመሮም፣ እዚኦም ነይሮም ማለት እዩ። ብድሕሪኡ እውን እንተ ደይተጋግየ በዓል ተመርዖ ገለ ኣብ ጋዜጣ እየ ዝፈልጦም ኣነ ነቶም በዓል ተመርዖ። ዳሕራይ ኢና ብኣካል ክንራኸብ ጀሚርና ገለ። ሕጂ እንታይ ተዘክሮታት ኣለኒ? መኣዲ ስነ ጥበብ ካብቲ ብኣካዳሚ ትመሃሮ ከምዚ ተመክሮኻ ብትከፋፈለሉ ትመሃሮ ኣዝዩ ብሉጽ እዩ። ካብ ዝተፈላለየ ዞባታት ኢና ተኣኪብካ ነታ ቁርሲ ቀዳም ኣብ ጠዓሞት ማለት ካዛ ብጣዕሚ ኢኻ ትጨቃጨቅ። ደው ኢሎም ገለገለ ዝርእዩ መዓት እዮም ዘለዉ። ሕጂ ኣብታ ፕሮግራም እዚኣ ሓንቲ ግጥሚ ከንብብ እንድሕር ኮይነ ኣነ ክለኣኽ ኣለኒ። ደብዳቤ፣ ናይ ዕድመ ደብዳቤ ከምፅእ ኣለኒ። ዝነበርኩ እየ ዝነግረኩም ዘለኹ። ናይ ዕድመ ደብዳቤ ነቶም ኩሎም ዓበይቲ ኣርቲስት ነይሮም፣ በዓል መምህር መሓሪ ኣብ ዩኒቨርሲቲ ኤርትራ፣ ኣብ ኣስመራ ናይ ትግርኛ ስነ ቋንቋ ገለ ዝመሃር ዝነበረ፣ ገለ ቋንቋ ከእርመና ይመጽእ ነይሩ። ከምኡ እውን በዓል ሰሎሞን ፀሃየ ከዓ ከምኡ ናይ ቀደም ግጥምታት ምስትምቓር ግጥሚ እንታይ እዩ ዝብል ዘሎ፣ ንምንታይ ከም ዝተገጢሙ፣ እዚ ቋንቋስ እንታይ እዩ ዘለዎ፣ ከምኡ ከምዚ ቁሉዕ ዝኾነ ምብሃሃል ነይሩ፣ ውሕሉል ዝኾነ ምብሃሃል። ቋንቋ ትመሃር ኣብኡ፣ ኣፀሓሕፋኻ ትመሃር ማለት እዩ። ሕጂ እቲ ዝዓበየ ኣነ ይናፍቆ ብሓፂሩ። ኮለል እኮ ነይራታ እያ። እታ ደብዳቤ ከተብፅሓስ ኦፊስ ኦፊስ ነቶም ዓበይቲ ኣርቲስት ገለ ከተብፅሓሎም ኮለል ነይራታ እያ። ግን ኣብታ መዓልቲ እቲኣ ኣነ ግጥሚ ከንብብ ዕድል እንድሕር ተዋሂብኒ፣ ኦሬዲ ናተይ ዓቕሚ ነቶም ኣዝዮም ዓበይቲ ክኢላታት ዝበሃሉ እንድሕር ደኣ ሂበዮም፣ ካብኦም ዝመፃኒ ነገር ኣሎ ማለት እዩ። ደው ኢኻ ትብል፣ ከምዚ ናይ ሕጂ ኣንቢብካ ገለ ኮፍ ምባል የላ። ደው ኢኻ ትብል፣ ከምዚኣ ኢልካ፣ ከምዚኣን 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 ነይራ፣ ሓደ ፀሓፋይ ከምኡ ይብለካ፣ እቲ ሓደ ከዓ ከምኡ ይብለካ፣ እኩብ ዝኾነ ፍልጠት ሒዝካ ንገዛኻ ትኸይድ ማለት እዩ። ስለዚ ኣዝዩ ጥዑም ነይሩ። ብዙሕ ክንብል ኢና፣ ኣብ ኔክስት ክንዘራረብ ይሕሸና መስለኒ። ሓፈሻዊ ግን እንኳዕ ተጀመረ ደስ ኣሎ። ኩሉ ሻብ ከዓኒ ኣለና። ኣብ ኔክስት ከዓኒ ኣነ እኮ በለፀኛ ስለ ዝኾንኩ ናብቲ ባህሊ ገለገለ ዝበሃል እየ ሽኩዕ ኢለ ዘለኹ። ኣብቲ ባህሊ ኣብኡ ፅቡቕ ነገር ረኺበሉ። ኣብቲ ባህሊ ዝበሃል፣ ኣብቲ ስነ ቋንቋ ዝበሃል፣ ስርዓት ገለመለ ዝበሃሉ ናብኦም ተሸኪዐ ኣለኹ ካብ ከተማ ውፅእ ኢለ። ብዛዕባኡ ዝምልከት ነዊሕ ንዛረብ ንኽእል ኢና። ካልኦት ከምኡ እንዳበልና ይሕሸና። Thank you.